ሰላም ሰላም ነዚ ቻነል እዚ ተኸታተልቲ ቤተሰብ ከመይ ኢኹም ከመይ ቀኒኹም ኣነ እግዚአብሔር ይመስገን ደሓን እየ ከምቲ ኣነ ሰላም ዘለኹ ሰላም ንክትኮኑለይ ድማ ናይ ኩሉ ግዜ ተስፋይ ትምኒተይ ንኩረት ኣሕዋተይ ሽምባር ንሎማዓንቲ ከዓኒ ኮፕራይት ዝሓዘና ቪድዮ ወይ ከዓ ናይ ሊቭ ናይ ዝተፈላለዩ ድምፅታት ዝኣትወና ኮፕራይት ዝበለና ዩቲዩብ ከመይ ጌርና ነጥፍኦ ብሰለስተ መንገዲ ቅልል ብዝበሉ ብከመይ ነጥፍኦ ሒዘልኩም መፅእ ኣለኹ ናብታ ቪድዮ ከብለኩም እየ ሓቢርኩም ተኸታተሉኒ ናብ ክሮም ስቱዲዮ ማለት እዩ ጎግል ክሮም ናቱ ጎግል ክሮም ምስ ኣተና ኣብዚ ዩቲዩብ ስቱዲዮ ና ንፅሕፍ ዩቲዩብ ስቱዲዮ ና ንፅሕፍ ዩቲዩብ ስቱዲዮ ኣብዚ መፅለይ ኣለና ተይ ብቅድሚት ዩቲዩብ ስቱዲዮ ኢሎም ዝፅሓፍኩ ካብኡ ቀጥታ ሎግኢን ይኽእሎ ሎግኢን ዝብል ኣብዚ ኣለኒ ሎግኢን ክብሎ እየ ሎግኢን ካብ ቀጥታ ናብ ክሮም እዩ ክወስደኒ ኦኬ ከምዚ ኢሉ ክመፀኒ ካብ ከምዚ ኢሉ ምስ መፀለይ ኣብዚ ኣሎ ናይ ቪድዮታት ዝተደረበ ማለት እዩ ናይ ቪድዮታት ኣለና እታ ናይ ቪድዮ እዛ ምልክት እዚኣ ንነካ ኢና ካብኡ ምስ ነካእናያ ከምዚ ኢሉ ክመፀልና እዩ ካብቲ ኮፕራይት ዝሓዘልና ኣብ ቪድዮታት ተኮይኑ ኣብዚ ኣለውና ኣብ ቪድዮታት ተኮይኑ ኣብዚ ኣለውና ክንፍትሽ ንክእል ኢና ኣብ ቪድዮታት ተኮይኑ ኣብዚ እኒአውና ካብኡ ኣብዚ መፂና ኣብዚ ብጎኒ ኣለውና ኣብዚ ክንርኢ ንክእል ኢና ማለት እዩ ቪድዮታት ቪድዮ ዝብል ኣብዚ ኣለና ቪድዮ ዝብል ሾርት ተኮይኑለ ኣብ ሾርት ዝብል ኣብዚ ኣለና ሊቭ ተኮይኑለ ሊቭ ዝብል ኣብዚ ኣለና ማለት እዩ ፖስት ዝበልናዮ ፎቶ ተኮይኑ ኣብዚ ኣብ ምንታይ ኮፕራይት ከም ዝሓዘና እዞም ዝኒአው ንሪኦ ንክእል ኢና ካብኡ ሕዚ ኣነ ኣብ ምንታይ ክቆርፅ ኣብ ሊቭ እየ ክቆርፅ ኣብ ሊቭ ሕዚ ሊቭ ትብልኒ ኣብዚ ኣብዚኣ ኣብዛ ሊቭ ትብል እኒኣ ክነክኣ እየ ማለት እዩ ሊቭ ትብል ምስ ነካእኽዋ እቶም ቪድዮታት ከምዚ ኢሎም እዮም ክመፁለይ ሕዚ እዛ ኮፕራይት ዝሓዘትኒ ኦኬ ኣጋጣሚ ብላዕሊ እውን ኣብዝኒኣ ንግዚኡ ስለ ዝረእኽዋ እየ ናተይ ንግዚኡ ስለ ዝኾነት እያ እዚኣ እኒኣ ኢሜጅ ትብል እኒኣ ካብዚ ከዓኒ ኮፕራይት ዝብል ፅሑፍ ለ እኒአዎ እዚ ማለት እዩ ኮፕራይት ዝብል ፅሑፍ ኣለና ከምዚኣ ኢላ ቀይሕ ቅርሺ ከምዘይትሓስብ ኦን ከምዘይኮነትና ኮፕራይት ከም ዝኾነት ሂቡኒ እኒኦ ካብ ምንታይ ኣትየ ከጥፍኣ ኣብዚ እኒአና ኣብዚ እኒአና ፊልተር ልብል ንፀቅጥ ማለት እዩ ደጊመ ብምልክት ገብረልክን ኣዚኣ ከምዚኣ ኢላ ክብኛ ፊልተር ትብል እኒኣ ንነኽኣ ማለት እዩ ካብዚኣ ምስ ነካእናያ ከምዚ ኢሉ ይመፀልና ከምዚ ኢሉ ምስ መፀልና ኮፕራይት ዝብል እኒአው እዚ ማለት እዩ ኮፕራይት ትብል እኒኣ ፅሑፍ እዛ ኮፕራይት ትብል እኒኣ ንነኽኣ ካብ ኮፕራይት ትብል እዚኣ ምስ ነካእኽዋ ቀጥታ እታ ቪድዮ እሳ እዩ ከምፀሊ እታ ኮፕራይት ዝሓዘትኒ ፅሑፍ ዘለዋ ኣብዚ ኣምፂልየ እኒኣ ሓንቲ ቪድዮ ስለ ዘላትኒ እቲ ሓንቲ ቪድዮ እዚኣ መፅያትለይ እኒኣ ማለት እዩ ካብኡ እንታይ ክገብር ኣብዛ ኮፕራይት ትብል እኒኣ ኣብዛ ፅሑፍ ኣብዛ ኮፕራይት ትብል እኒኣ ፅሑፍ እዚኣ ሓደ ግዜ ክነክኣ እየ ማለት እዩ ሕዚ ሳ ክነክእ ከለኹ ከምዚ ኢሉ ኣብዚ ኣብ ላዕላይ እኒአኒ ፅሑፍ ዝመፀ ሳይድ ሲ ዲቴይልስ ዝብል እኒአው እዚ ኣብዚ እኒኦ ማለት እዩ ኣብዚኣ እዚ ሳ ክነክእ እየ ካብኡ ሳ ምስ ነካእኹ ከምዚ ኢሉ መፅልይ ኣሎ እታ ቪድዮ እንታይ ዓይነት እንትን ከም ዝኣተወ ኣብዚ ሞኔታይዜሽን ከምዘይሓስብ ቅርሺ ከምዘይሓስበለይ ኮይኑ ኣሎ ማለት እዩ ካብኡ ተመሊሰ
ደጊመ ኣውዚ ከዓኒ ብምንታይ ከምዚ ኮፒራይት ከም ዝሓዘና ኣውዚኒኦ ላይክ ሞኒ ተዋህዶ መዝሙር ስለ ዝኣተወኒ ኣውዚ ሒዝኒ ኣሎ ማለት እዩ። እንታይ ዓይነት እንትን ከም ዝኣተወን ከም ዘበለ ኣብዚ መዝሙር ተዋህዶ መዝሙር ዝብል ናይዞም እንታይ ስሙ ኮፒ ዝሓዘኒ ኣብዚ የምፅልይ ኣሎ። ዝኾነ ናይ ባዕሉ እሱ የምፀልና እዩ። ካብኡ እንተና ንኣቲ ኣብዚ እኒኣ ቴክ ኣክሽን ትብል እኒኣኒ ከዓ ማለት እዩ። ካብኡ እሳ ምስ ነኻእናያ ከምዚ ኢሉ እዩ ክመፀልና። ካብኡ እቲ ቪድዮ ሳይለንት ክንገብሮ እንተደሊና ትዝኣተየና ኮፒ ሳይለንት ክንገብሮ እንተደሊና ኣብዚ ኣለና ማለት እዩ። እዚኣ ሳይለንት ትብል ንኽኣ ኢና እንድሕርቲ ቆሪፅና ብናይ ዩቲብ ክላሲካል ወይ ከዓ ዝኾነ ክንቅይሮ ኮፒራይት ዘይብሎም ክንቅይሮ እንተደሊናለ ኣብዚ ኣለና ኣብ ካልኣይ ማለት እዩ። እንድሕር ክንቆርፃ ደሊና ቆሪፅና ክነውፃ እንተደሊና ከዓኒ ኣብዚ ኣለና። ሕዚ ኣነ ብናይ ዩቲብ ብናይ ባዕሉ እየ ክቕይሮ ደልየ ብናይ ባዕሉ ክቕይሮ እየ ማለት እዩ። ሕዚ ኣብዚ እኒኣ እዚኣ ክነኻ እየ ካብኡሳ ምስ ነኻእኽዋ ኣብዚ ኮንቲኒዩ ዝብል መፂለይ ኣሎ። ኣብዚ እኒኣ ብፀላም ኮንቲኒዩ ትብል መፅያትለይ ማለት እዩ። እዛ ኮንቲኒዩ ትብል እኒኣ ክነኻ እየ ኮንቲኒዩ ትብል ምስ ነኻእኽዋ ከምዚ ኢላ መፅያትለይ ኣላ። ኣበየበይ ከም ዝኣተዋ ዘን ኮፒራይት ኣበየበይ ከም ዝሓዘኒ ኣብዚ ሰርች ይብሎ ይዘር ኣሎ ናይ ሸበካ እዩ። እዋ ኣብ ሊብናሃ ኣለኹ ስለ ዝኣተወኒ ኣብዚኣ መፅናለይ ኣለዋ። ትሪእዎ ኣለኹም ተኾንኩም ኣብዚኣ ቀያሕ ነጥቢ ምልክት ወቂዓትለኛ ካልእ ከዓኒ ኣብዚኣ ንቀያሕ ነጥለ ወቂዓትለይ እኒኣ ማለት እዩ። ኣብ ክልተ ቦታ ከም ዝኣተዋ የርእየኒ ኣሎ። ካብኡ ደቂቓ ኣበየበይ ደቂቓ ከም ዝኣተለ የርኢ እዩ። ካብኡ ብናይ ባዕሉ እንትን ክንቅይሮ እንድሕር ደሊና ኣብዚ ይመፁና እዮም። እቲ ናይ ባዕሉ ሙዚቃ ሕዚ ኣብዚ እኒኦም መማረፂ ናይ ዩቲብ ማለት እዩ። ኣብዚ ዝኒአ እኒአና ኣብዚ ናይ ዩቲብ እንትን 3 ደቂቓን ገለን እኒአና ናይ 3 ደቂቓን ገለ እንተደሊና ኣብዚ እኒአና ናይ ባዕሉ እንትን ዘኒኦም ማለት እዩ። ኣብዚ ከዓኒ ቴክ ዩቲብ ሊብቲ እንትን ዝብልኒ ኣብዚ እኒአና ካብ ሰለስቲኡ ክንመርፅ ንኽእል ኢና ማለት እዩ። እናሰማዕና ከምዚ ጌርና ክፍሕ ከብለልክን እያ ሕዚ እዚ ክንሰምዖ ንኽእል ኢና ብኸምዚ ክላሲካል ክንገብሮ ንኽእል ብዝደልናዮ ኣብዚ እንተኣቲና ከዓኒ ኣብዚ እውን ክላሲካላት የምፀልና 3 ደቂቓ ክስካብ 1 ደቂቓ እንተኾይኑ 4 ደቂቓ ገለ ስለ ዘሎ ኣብዚ እንዳመረፅና ክላሲካላት ኣለዉ ንብል ማለት እዩ። ሕዛ ናይ መጀመርያ ክላሲካል ክመርፅ እየ ኣነ እዚኣ ክገብራ እየ። ካብኡ እሳ ምስ ነኻእኽዋ ኣብዚ ደን ዝብል መፂለይ ኣሎ ደን ክብሎ እየ። ኦኬ ካብኡ እዚኣ ምስ ነኻእናያ እዛ ቀያሕ ዝነበረት የላን ጠፊኣ ኣላ ማለት እዩ። ናብ ክላሲካል ተቐይሩለይ ኣሎ። ካብኡ ብድሕሪኡ እንታይ ኢና ንገብር ኣብዚ ሴቭ ዝብል ኣለና ማለት እዩ። ሴቭ ዝብል ብፀሊም ኣለና ኣብ ጫፍ ሴቭ ንብሎ እታ ዝደለናያ ድምፂ ከዓ እታ ቪድዮ ናይ ባዕልትና ኣብዚ የላትና ኣብዚ ናይ ባዕልትና ቪድዮ ናይ ፕሌይ እኒአና ነኺእና ክንሪኦ ንኽእል ኢና። ተቐይሩ ዶ የተቐየረን ኣበይና ደቂቓ ነይራ ደቂቓ ከዓኒ ኣብዚ ካበይ ናበይ ነይራ ኣፍታ ደቂቓ እሳ ጌርና ኣብዚ ጌርና እዛ ሕንፃፅ እዚኣ ኣብዚ ኒኣ ሕንፃፅ እናንቀሳቐስና ካበይ ናበይ ነይራ ጌርና ንንቀሳቐሳ ንኽእል ኢና ነዳምፅ ኣብኡ እናሃለለት ማለት እዩ። ካብኡ ብድሕሪኡ ሴቭ ንብላ ማለት እዩ። ሴቭ ምስ በልናያ ደጊሙ ሴቭ ዝብል ክመፀልና እዩ። ሴቭ ንብላ
كاو أيوة إذا كوبرايت الزنبرت تغيرات اللي يلا 24 ساعات مس جبرة نورمال يخون مالتي نجزي يغير الكاي جن كوبرايت كم دي تصحفه بناقو يزغير 24 ساعات يتصنحيو نازيات مثل نيرا زهير مسجن كأيرة يلخو إن حواتي نتأنك كوب كي حزنا تأنك عندنا أيوة أزيد أفي الله دقي موز فيديو زي أتيتشر كجورية هوني انتن أتيه أيوة أزي ليف كلك زي ليف زي زلو أيوة أزي كوبرايت زنبرت نصح تطفيه نا استخاخلي يالله إنكم ديجيرنا كنستخاخل نخيلنا مالتي إنا كورات حواتي نلما عند حزيا زمصاخو زيات تمثل نيرا زا فيديو زيا تدافاتيكم غونكم تماهركم الله صبو انت دخينا ناو كله نختباصح شير እንዳገበርኩም ላይክ ሳብስክራይብ ኣይትረስዑ ኣብ ቀጻሊ ብኻሊ ትሕዝቶ ብኻሊ ሒዘልኩም ክስካብ ዝመጽእ ድሓን ቀኒዩ ክስካብ ሽዑ ዝተጋግኽዎ ድማ ኣብ ኮሜንት እንዳኣረምኩም ኩራት ኣሕዋተይ